ሎሚንታ። ትማል እኮ እያ ንትማል ወሊዳ። እዛ ዘለናያ እዋን ብዝሓልፍ ወጥሪ እያ ሰዊዳ። ረኣዩ እሞ ግዜ ከመይ ተዓዚሩ። ኣብ 2014፣ 2015 ባሕሪ ፍቕሪ እዩ ዘርእስታ ጥበባዊ ስራሕ ኣብ ገማግም ቀይሕ ባሕርና ክንዓያ እንከለና፣ ዋላ እኳ ኩልና ኣብ ኣካላትና ለውጢ እንተሎ፣ ዝያዳ ግን ናይ ሽዑ ጓል 6 ዓመት ዝነበረት ክብረት ግርማይ ምስ ንዕዘብ፣ ሕጂ ክብረት ጓል 15 ዓመት ኮይና ኣላ። ብስም ኣቦይ የውጽእ። ኣባሓጎይ እንተዝህሉስ። ንምሕንባብ እቲ ግዜ ብርግጽ ንርድኦ። እዛ ባሕሪ ፍቕሪ እዩ ትብል ግጥማዊት ድርሰት ኣብ 2014 ብመልክዕ ድራማ ኣብ ፈንቅል ኣብ ባጽዕ ተራእያ። ኣብ 2015 ድማ ብቪድዮ ተቐሪጻ። ንዓይ ዕድመ እዩ ዘዛርበኒ። እወ ሽዑ ኣነ ፌርማታ እየ። ኣብዚ ሓይሽ ንፋስ ባሕሪ እንዳስተማቐርና። እስከ ህድእ ንበል። ኣብ ገምገም ባሕሪ እንድያ ዘላ። ባሕሪ መደምደምታ፣ ባሕሪ መኸተምታ። ወደብ መኣትዎ መዋጽኦ ኣብ ሰንሰለት ናይ ዛንታ። ካብ ጥንቲ ክሳዕ ሕጂ ባሕሪ እዩ ፌርማታ። ኣብ ፌርማታ ደው ኢልካ ንቕድሚትን ንድሕሪትን ምስ ትጥምት፣ ብዙሕ ዘስደምሙ ነገራት ኢኻ ትዕዘብ። ረኣይዎ እሞ ረኣዩ። ጸላእትና ይረበጹ፣ ይደንጉዩ፣ የቀባጥሩ፣ ይሽሓጡ። ንሕና ከም ቀደምና ዕርፍና ኣጽኒዕና፣ ብዕራይ ናብ ዘበለ የብል ብድሆ ይመልስና። ንምድርና፣ ንባሕርና። ንምንታይ ዲና ባሕሪ ፍቕሪ ዝበልናዮ? ኩሉ የፍቅር፣ ዋና የፍቅር፣ ተጻይ የፍቅር። ባሕሪ ተፈቃሪ እዩ። ዓማጺ ወራሪ እንዳማቱ ጽቡቕ ንብረት ጥሪት ክግብት ኣየዕርፍን። ዋና ኸኣ ንወራሪ ክሕሉ ኣእጋሩ ክሰብርን ኣየዕርፍን። ምርብራብ እዩ። ኩሉ ግዜ ምልሶ፣ ግዜ ቅልሶ። ብርግጽ ግዜ ክም ዝተዓዝረ ኣብ ፊትና ዝረአ ጭምዳዳት ይምስክሮ። ቆልዓ ክብረት ክንደይ ዓመት ድያ ገይራ ዘላ ድሮ? ነገራት ይቀያየር እኮ እዩ ዘሎ። ሕጂ እውን እዚ ህዝቢ፣ እዚ ምድሪ፣ እዚ ባሕሪ ሰላም እዩ ድልየቱ፣ ምስ ስግር ዘለዉ ኾነ ቀረባ ጎረባብቱ። ረኣይዎ እሞ ሰውነተይ ኣካለይ ሰንኪሉ፣ ስጋይ እስኩጆ ቃቒሩ ቆርበተይ ነኺሉ። ንምንታይ መልሲ ዘድልዮ ሕቶ እዩ። ንምንታይ እዩ ዝስበር ምንጋጋይ ዝባላሾ ፊተይ? ንምንታይ መሓውረይ ዝቑረጽ ዝነቁር የዕንተይ? እዚ ዝኾንክዎን ዝኾኖን ንባሕሪ፣ እወ ነዚ ባሕሪ፣ ነዚ ምድሪ፣ ነዚ ልእላውነት ንምምጻእን ምዕቃብን እዩ። እዚ ድማ እዩ መስዋእቲ። መስዋእቲ ብዕድመ፣ መስዋእቲ ብኣካል። ብርግጽ ብዓይኒ እዚ ባሕሪ ክንርኢ የዕንትና ሂብና፣ ብብርኩ ክንከይድ እግርና ተሰሊዕና፣ ብጸግኡ ክንጉልብት ከኣ ዝጽሕትር ኢድና ሂብና። ኩሉ ኣምዑቱ ተዘሪቑ፣ ርእሱ ተሃሪሙ፣ ምእንቲ ባሕሩ፣ ምእንቲ ምድሩ ክንደይ ጅግና ድዩ ተሸሚሙ? ስለዚ ንዓኹም እየ መንእሰያት ሕድሪ ተሰከሙ። እዚ ነተንፍሶ ትንፋስ ድማ። እዚ ነስተንፍሶ ትንፋስ ብዋጋ እኮ እዩ መጺኡ። ኣብ ዕዳ እኮ ኢና ኮፍ ኢልና ዘለና። እንታይ ዕዳና ንበል? ኣንቲ ራጢጥኪ ዘለኺ ዶ ሰብ? ኮፍ ኢልክሉ ዘለኺ ድኳ፣ ትበልዕሉ ማንካ፣ ትኸድዮ ስፍሓት፣ ትርእዮ ግፍሓት፣ ኣስተብህሊ፣ ናይ መን እዩ በሊ። እወ፣ ኣንቲ ጠማቲት ዓይኒ፣ እዚ ትርእዮ ዘለኺ ዘይውዳእ ወሰንጋት፣ ኣንቲ በላዒት ከብዲ ሰታይት ጎረሮ፣ ዕዳ ኣለኪ፣ ናይ ህላወኺ ዋጋ ትንፋስ እዩ። ሰላምኪ፣ ናብራኺ ዋጋ ኣለዎ። ናይ ስዉእ እዩ ተጠቕሊሉ፣ ናይ ውፉይ ሓርበኛ እዩ ተዋህሊሉ። ኣበይ ኣለኹ ይበል ኩሉ፣ ይጠንቀቕ፣ የስተብህል፣ ይሓሉ። ድምፀይ እሞ ስምዓዮ፣ ኣነ ዝደሃዮ ዋጋ ተኸፊሉ እየ እኮ ዝብል ዘለኹ። እዚ ኩሉ ሸና ኣታ ህዝቢ፣ ብትንፋስ ደቅኻ ኢኻ ኣምጺኻዮ ነዚ ባሕሪ። ቅናዕ! እዞም ሙልሙላት ጎርዞ በጽሒ ኣብዚ ወዲቖም እናተባሃሉ ጽናሕ ጽንሒ፣ ግንባሮም ሂቦም ብዘይ ፍርሒ፣ ትንፋሶም መጺኦም ብዘይ ጉርሒ፣ ንኹሉ እከይ መኪቶም ውዲተ ሽርሒ፣ ኣብ ልዕሊ እዚ ባሕሪ ደሚቖም ከም ወርሒ። ሰብ ኣለዎ እዚ ባሕሪ ንብል ኣለና። ክልተ ዓይነት ሰብ፣ ክወርር ዝመጸ እንዳማቱ፣ ካብ ማዕዶ ስግር ተጎቲቱ፣ እቲ ሓደ ሰብ ከኣ ንርስቱ፣ ንባሕሩ፣ ንመሬቱ ዝሃበ መላእ ሰውነቱ። እዚ ባሕሪ ስቕ ኢልካ ብጀባእ ብእንካ ኣይተዋህበን። ኩሉ ኣዕጽምቲ ኣለዎ። ዙርዎ፣ ረኣይዎ። ዋጋ ክብሩ፣ ዋጋ ምድሩ፣ ዋጋ ባሕሩ፣ ዋጋ ሰማዩ፣ ጠፈሩ፣ ክንደይ ትንፋስ ድዩ ተዓዚሩ? ብርግጽ፣ ብርግጽ ኩሉ ዓይነት መስዋእቲ፣ ዕድመ፣ ጸዓት፣ ጸጋ፣ ንዋት፣ ሩሕ፣ ትንፋስ፣ ነዚ ባሕሪ እዚ እዩ ተኸፊሉ። እወ፣ እዚ ባሕሪ ብጥርሑ ኣይተረኽበን። ጣዕሙ፣ ዝሮቱ፣ ሸናዑ ብጆባ እንካ ኣይመጸን። ብትንፋስ ሕሉፋት እዩ ተረኺቡ። እዚ ንዛነዮ፣ ንሕጎሶ፣ እንረግጾ፣ ኮፍ እንብሎ፣ እንድቅሶ፣ እንበልዖ፣ እንቆርሶ፣ ኮታ እንመላለሶ፣ ኣዋዲ ኣለዎ ትንፋስ ስዉእ ረሃጽ ሓርበኛ። ኣነ ይስኣን ኢሉ ዕድምኡ ጸዓቱ ኩሉ ዝሃበ ጅግና። ኣለዎ ሰብ፣ ኣለዎ ዋና። ኣብቲ ዝላ ትልሂት፣ ኣብቲ ድሁር ሳዕስዒት፣ ኣብቲ ብሳብማሪን ቅድድም፣ ኣብ ፊት ጽላል ባሕሪ ኩድም፣ ናብ ደሴታት ምኻድ፣ ወደብን ክሬናቱን ምስትውዓል፣ ንኹሉ ብተመስጦ እናረኣኻ ምኹላል። ክህልዎ ግባእ ቀመር ሓሳብ ኣስተንትኖ፣ ካበይ መጺኡ ዝብል መንፈስ ውኖ። ሰብ ኣለዎ ትንፋስ እዚ ባሕሪ እዚ ምድሪ፣ ነጻነትን ልእላውነትን ንምምጻእ ዝወደቐ ክብሪ። ሰብወ፣ ሰብወ፣ ሰብ ትማሊ፣ ሰብ ዓቕሊ፣ ህዝቢ ምስ ተጋዳሊ። ትማሊ እዩ ምርኩስ ዘተኹም ምኽርኹም፣ ትማል ክዝክሩ ሎሚ እናነበርኩም። ኩልና ትማል ትማል ንበል፣ ኣብ ምጉት ክርክር ውድቀት እያ ትዓጎ። ትማል ንዘይዝክር ውድቀት እያ ትዓጎ። ትማል ንዘይዝክር። ድምፂ እቲ ስዉእ ኣብ ውሽጢ ባሕሪ ኮይኑ ይደሄ። ብኣሰራቱ፣ ሽድኡ፣ ኮንጉኡ፣ ዕጥቁ ኣብ ቤተ መዘክርን ኣብዚ ደንደስ ጸንፊ ዝባሕርን ርኸብዎ። ህይወተይ ከፊለ፣ ደም ኩዕየ፣ ትንፋሰይ ሂበ፣ ባሕረይ መንነተይ ዘምጻእኩ ንዓኹም ንህልዋት እዩ ይብለና ኣሎ። በቲ ንፋስ ተጸይሩ ዝመጸ ድምጺ ኣብ እዝንና ይሸብብ። ምድሪ ይኹን ባሕሪ ክጸንዕ ክሕሎ ሓላፍነት ዜጋታት እዩ። ኮይኑ ኸኣ እዚ ኹሉ ንኡስ፣ እዚ ኹሉ ዙር ኣብ ዝሃለወ ይሃሉ፣ ሃገሩ ስለ ዝኾነ ተኽሊሉ፣ ባሕሩ ምድሩ ከይቁርመም ከይሽረፍ፣ ብሻላ ከይዝለል ከይሕለፍ፣ ወትሩ ኣብ ተጠንቀቕ ነይሩን ኣሎን። ኣታ እዚ ባሕሪ ረኣይዎ እሞ ማዕበሉ ክሰራሰር፣ ረኣይዎሞ ምድሪ ምስ ማይ ክኣስር፣ ረኣይዎሞ ብህድኣት ከስተቱ ዓፍርኡ እናምጸ ናብ ፊቱ። ፍቕሪ እዩ ፍቕሪ ዘዕጉብ። ይጥምቶ ኣዕንቲ ካብ ቀደም ካብ ጥንቲ፣ ይናፍቓ ካብ ርሑቕ ይሃርፋ ክጎብጣ፣ ዘይህዝበንን ጆግራፈንን ኣርሒቐን ክዓብጣ። ንሰቡ ነቒለን ንህዝቡ መቒለን፣ ክገዝኦ ከፋፊለን፣ ብሰሜን ብደቡብ ተቐልቂለን። ንሕና ድማ ዘበት ኢልና ኢና ዘበት። ነቒልና ኢና ኣብ ቃልሲ ክንዓጉግ ክንህርኩት፣ ንኹሉ ወራራት ብድሆ ክንምክት። ሰብ ብባሕሩን ብምድሩን እዩ ዝንየት። ንሱ እዩ ዘምጽእ ሓድነት፣ ሓደ ቅኒት። ዘበት እምቢ ኢልና ኢና እምቢ፣ ክብርናን ወሰንናን ይዓቢ። ዘይክማህ ስብእና፣ ዘይድፈር ቀጽሪ፣ ሓቀኛ ዕላማ ብወለዶታት ነናሻዕ ዛሪ። እወ፣ ህዝቢ ኤርትራ ንቕልጽም ሓያላን ኣሕሚቑ፣ ኣብቲ ሓዞ ክሕዝ ቅልስ ኣውዲቑ። ነዚ ነዊሕ ገማግም ምስ ደሴታቱ፣ ምስ ወደባቱ፣ ማርሳታቱ፣ ምስ ጸጉኡ ኣምጺእዎ ብዋግኡ። ዋጋ ንኹሉ እዩ ዝጥቕልል። ዕድመ፣ ጸጋ፣ ስጋ፣ ነብሲ ይሓልፍ እንዳባራረየ ብውርሲ። ስለዚ ባሕሪ፣ ስለዚ ምድሪ፣ ስለዚ ህዝቢ፣ ስለዚ ፍቕሪ፣ ኣባጽሕ ጎራዙ ሓሊፎም ተሰዊኦም፣ ሰንኪሎም ሂቦም ሓሳብ ዕድሚኦም። ነዚ ባሕሪ ክውን ገይሮም ብግብሪ በታ ዘይትድገም ትንፋስ ኣመስኪሮም። ሓቂ እናውሓጥና፣ ሓቂ እናውረስና፣ ካባና ናብ ጨለግዕ፣ ብኣሰር ኣቦታት ኣዴታት ታሪኽ ከነውክዕ፣ ብእሂን ሚሂን ከነውግዕ፣ ሕሉፍ እንዲ ኣምጺእዎ ነዚ ባሕሪ፣ መጻኢ እንዲ ውሒስዎ ነዚ ምድሪ፣ ተንከስ ንዝበለ ዓማጺ ወራሪ፣ ኣለና ብሓሳብ ብግብሪ። ዓቢ ንንኡስ እናቐበለ እናባረረ እኮ እዩ ተዛዚሙ። ሓደ መድረኽ ክሓልፍ ካልእ ተፈጺሙ። ብሓሳብ፣ ብኽእለት፣ ብንዋት፣ ብብቕዓት ንሪሙ፣ ይረባረብ ኣሎ ንኡሱ ዓርጣሙ፣ እናሃበ ስግኡ ምስ ደሙ። ትማሊ ነዚ ባሕሪ ፍቕሪ ኢልናዮ። ፍቕሪ ኩሉ እዩ ዘፍቅር። ናይ መን ግን ዝስዕር? እቲ ብግዳም ዝብል ሃረር፣ እቲ ብጸፍዒ ዝብል ኮረር፣ ነቲ ብልቡ ብቐልቡ ደመንጉዑ ሓሊቡ፣ ናተይ ዝበለ እጅጉኡ ሰብሲቡ፣ ነቲ ባሕሪ ዘምጽኦ ተረባሪቡ፣ ናይ መን ፍቕሪ ይብርትዕ? ካብ ከውሒ ቀላይ ማይ ዘንትዕ ናይ መን ይስዕር? እወ፣ ናይ መን ይስዕር? ባሕሪ ፍቕሪ እዩ፣ ፍቕሪ ከኣ ባሕሪ እዩ። ልዕሊ ልዕሊኡ ከም ዓሳ ክውንጅር፣ ከም እንቅርዖብ ጎብየ ኣብ ጥልቀት ክዕዘር፣ ክጋልብ ምስ ማዕበላቱ ክጠልቕ ክነጥር፣ ይሕጎስ ኣብ ባህታ ይሓኩር፣ ከም ብሓድሽ መሊሰ ይፍጠር። እዚ ናይ መን እዩ? ይብላ ንነብሰይ፣ ንጅግንነት ወለደይ ይምርምር ንቓልሰይ። ብሓበን ዝመጸ ብወኒ፣ ብደም ዝመጸ ብዓጽሚ፣ ናትኪዩ ተረከቢ ቅሰኒ፣ ዝብል ለበዋን ውርስን ይመጻኒ። ናትኪዩ ይብለኒ፣ ፍቕሪ ይነዋንወኒ። ኣነ ኣብ ባሕሪ እየ ዝዋኒ፣ ኣብ ባሕሪ እየ ዝቕኒ። ብዜምኡ እየ ዝዝይም ዝቓኒ። ሳላ ኣቦሓጎይ ወለደይ ነዚ ጸንፊ ዘልኣለም እየ ዘፍቅር። መብጽዓ ኣለኒ መጻኢ ከሳግር። ንምንታይሲ ናተይ ስለ ዝኾነ። ጅግና ኣለዋ እዛ መሬት፣ ሕቡን ህዝቢ ኣለዋ እዛ ሃገር። ምድርናን ባሕርናን ናይ ወለዶታት እዩ፣ ናይ ትማልን ሎምን ጽባሕን። ባሕሪ ባሕሪ ይብል ኩሉ ዘዝመጸ፣ ናይ እንዳመን ወደብ፣ ናይ እንዳመን ባሕሪ፣ ናይ መን ዋንነት፣ በየናይ ስፍሪ? ዝኾነ ተዓዛቢ ነዛ ቪድዮ ክሪኣ እንከሎ፣ ሕጂ ዝተሰርሐት ይመስሎ ይኸውን። ግን ዕድመ ክብረት ማለት ሳሊና ባዕሉ ዛረብ። ንሳ ምልክት ሕድርን ሓድግን ናይቲ ልእላውነት ምድረ ባሕሩ ኣምጺኡ ደቁ ዘረከበ ተጋዳላይ ህዝባዊ ግንባር እያ። እዛ ናይ ሎሚ መንእሰይ ትማሊ ህጻን ነይራ፣ ሕጂ ግን ሰዊዳ። ፍልልይ ዓመታት ነዚ እዩ ዝሰርሕ። ሎሚ ሳሊና ማለት ክብረት እኽልቲ ንኽትቅበል ድልውቲ ዜጋ ክትከውን ገለ ዓመታት ተሪፍዋ ኣሎ። ልክዕ ከምቲ ዕድሚኣ ዝውስኽ ዘሎ፣ ዕድመ ሰላም የምጽእ፣ ተጻብኦ እውን የቐልቅል። ንኹሉ ድሉው ምዃን ግን ስራሕ ህዝብን መንግስትን እዩ። ኣየ ግዜ ተዓዛሪ፣ ኣየወ ሰብ ተቐያሪ፣ ግደፍ 9 ዓመት ወርሒ እውን ኣብ ዕድመ ሰብ ግደ ኣለዎ። እቲ ህፃን እናጸበቐ ወዮ ንኡስ እናጎልበተ እዩ ዝኸይድ። ኣብ መወዳእታ ድማ ብሞት ይገላገል እሞ ንኻልእ ወለዶ የረክብ። ኣብ ስጋ ዘለዎ ሰብን እንስሳን ጥራይ ዘይኮነ፣ ኣብ ንብረትን ተፈጥሮን ዝረአ ግዴታዊ ለውጢ እዩ። ሓደ ነገር ከም ዘይተቐየረ ግን ኣስተብሂለ ኣለኹ። ንሕናኸ? ንሕናኸ? ነዛ ንሕናኸ ትብል ቃል ብኣጽንዖት ክጠቕሳ ይደሊ። ኣብ ዘለና ንሃሉ ወትሩ ብተጠንቀቕ ባሕርናን ምድርናን ንሓሉ። ብምድሪ ሃገኛ፣ ብባሕሪ ባሕረኛ፣ ኣጋርና ኣብ ሰሊና፣ ሓደ ናህሪ ኣሳጉማ። ትማሊ ቅድሚ 9 ዓመት ባሕሪ ኢልና፣ ሎሚ እውን ነቲ ነዊሕ ገማግም ባሕርና፣ ወደባትናን ደሴታትናን ክንሕሉ እንኽእል ብጽንዓትና እዩ። ነዚ ባሕሪ ማንም ዝተኾበልና የልቦን። ሕጂ እውን ነዚ ባሕሪ፣ ነዚ ምድሪ ኣብ ደቅናን ደቂ ደቅናን ክነመሓላልፎ ኢና። ክብረት ማለት ሳሊና ናይዚ ምልክት እያ። ከመይሲ ባሕሪ ፍቕሪ እዩ። ዋንኡ የፍቅሮ፣ ባዕዳዊ የፍቅሮ። ኩሉ ገባቲ ሓላሚ ይሃርር። ከም ቋሕታ ንስሪ ብተጠንቀቕ ዝከታተል ሕቡን ዜጋ ግን ኣእጋር ከተርቲ ይሰብር፣ ህርፋን ዓይንቲ ዓመጽቲ ይቕልስን ይቐጽዕን። ኣነ ንባዕለይ ቅድሚ 9 ዓመታት መንእሰይ እየ ነይረ። ሕጂ ድማ 9 ዓመታት ካብ ዕድመይ ኣቑጺረ። ንሳ ጓለይ ሰሊና ከመይ ኣላ ንርኣያ፣ መልክዓ ቁመታ ኣስተውዒልና ሽውታ ግዜ ንገንዘቦ። ወለዶ ንወለዶ እዩ ዘረክብ፣ ኣብኡ ድማ እዩ ትርብርብ። ደቅና ብዛዕባ እዚ ባሕርን ኣገዳስነቱን ወትሩ ብቐጻሊ ክፈልጡ፣ ነቶም ነዚ ባሕሪ ተገምጅዮም ተመንዮም ሃሪፎም ዝጻብኡ ክምክቱ፣ ብሰላምን ብብልሕን ምስ ዝተፈላለያ ሃገራት ዝምድና ብምግባር ስርሖም ከስልጡ ከም ወላዲ እላቦ። ከመይሲ ኤርትራ ወትሩ ኣብ ተጠንቀቕ ክትህሉ ዘለዋ ሃገር እያ። ቅድምሲ መን ዶ ደንጊጹ ሂብናይ? ተሳዒሮም ሕቖኦም ተሰይሮም ዶ ኣይኮኑን ዝሃደሙ? ትማሊ መርከቦም ስርዓቶም ሰጢሙ፣ ፋርስ ግን ንባሕሩ ንምድሩ ኣብ ተጠንቀቕ እዩ ነሪሙ። ትማሊ ቆልዓ፣ ሎሚ ግን እኽልቲ እየ። ባሕረይ ዘይቁርመም ዘይጭርመም፣ ከምቲ ብደም ብኽቡር ትንፋስ ዘምጽዎ ወለደይ፣ ከምቲ ኣብ ሳሊና ምስ ጨው ባሕሪ ተሓዋዊሶም ዘረከቡኒ ርስተይ፣ ባሕረይ የፍቅር እየ። ባሕሪ፣ ባሕሪ ሓደራ፣ ባሕሪ ሓድጊ። ድልውቲ እየ መልሲ ክህብ ንወራሪ ንዘጋጊ። ሳሊና እኮ እዩ ስመይ፣ ስም ስዉኣት። ሓበን ምሳይ ኣሎ፣ ስም ክብረት፣ ስም ኩርዓት፣ ዝተኸፍሎ ጽዓት። ሳሊናን ክብረትን እዩ ስመይ። ንስኹም ንዓይ፣ ኣነ እውን ንደቀይ፣ ዘየቋርጽ ሰንሰለት እዩ። ተግባሪት ሕድሪ እየ። ከምቲ ትማሊ ኣጆኹም ዝነበረ ቃለይ፣ ሎሚ እውን ኣለኹም። ሓቃ፣ ሓቃ፣ ንሕና ንደቅና፣ ንሳ ንደቃ። ብተጠንቀቕ ሓለዋ፣ ብዘይ ርብርብ ዓይንን ነቋምቶ ነዚ ለበዋ። ሰብ ሓላፋይ ብዕድመ፣ መጻኢ ትውልዲ ሕድሪ ዝቕበል መትከሉ ከይግመ። ንሳ ሳሊና ክብረት ግርማይ ድማ ምልክት እዋን እያ። ግዜ ስቕ ኢሉ ከም ዝዕዘር እዛ ቅድሚ 9 ዓመት ዝሰራሕናያ ቪድዮ ዓባይ ምስክር እያ። ዕድመ፣ ግዜ ብዙሕ የምጽእ፣ ብዙሕ ይቕይር። እስከ ንተዓዘብቲ ከምቲ ዝበልናዮ ነታ ቅድሚ 9 ዓመታት ዝሰራሕናያ ቪድዮ ምስዚ ዘለናዮ ብምንጽጻር ከስተማቕርዋ ንዓድሞም ናብ ባሕሪ ፍቕሪ። እወ፣ ናብ ባሕሪ ፍቕሪ። ኣብዛ ሓይሽ ንፋስ ባሕሪ እንዳስተማቐርና። ረኣይዎ እሞ፣ ናፍቖትና ክነውጽእ ኢና እኮ ኣብዚ ተራኺብና። ኩልና ኸኣ ሚላኖ ወዲና። እማ፣ ኣቤት ከምሕረልና። ኣነ ኸኣ ብሬነይ ኣምጺኣያ። ኣብ ሓይልታት ምክልኻል እንድየ ኸኣ ዘለኹ። ስዒድ ከኣ ናይ ሓይሊ ባሕሪ ክዳን። ያ ጀምዓ፣ ክልተ ተዘኪረ። እውይ፣ ባባ ንማማ ሓዚልዋ። ዋ! ግናይ፣ ስቕ በሊ። ሓጎስ፣ ኣብ ፍቕሪ ተጠንጢና ክትቁጸ፣ ኣብዚ ባሕሪ መዓራ ክምጸ፣ ኣብ ዘይውዳእ ደረት፣ ኣብ ዘይምሖ ሰረት፣ ባህታን ፍትውትውን ክፍተላ፣ መርዓ ሓዳርና ክጽምብላ፣ ፍቕሪ ሰሪሐን ባህታ ክዕንግላ ርኤ። ፍትውተይ፣ ባሕርስ። ባሕሪ እኮ ካልኣይ ስሙ ፍቕሪ እዩ። ተፈጥሮ ኣብ ጋብልኡ ዝኣከቦ ማይ ኣብቲ ጫሕ ዝበለ ሑጻ ከስተቱ ንፍቕሪ የምዕራ። እዚ ባሕሪ፣ እዚ ወደብ፣ እዚ ማርሳ፣ እዚ ደሴት ዘቕርብ ዘቀራርብ፣ ፍትወት ዝደራርብ፣ ገለ ምትሃት ኣለዎ ንፍትወት ዘዕልዎ። ንዓ ቅረብ ፍቕረይ፣ ፍቕረይ። ባባ፣ ማማ፣ ኣነኸ? ሓቃ ብዘይባ ከመቢሉ ፍቕሪ መጻኢ ባዕሉ። ባሕሪ ፍቕሪዩ፣ ፍቕርኻ ባሕሪ። እዚ ባሕሪ ማዕጾ መስኮት ንበሎ፣ ደብተር ትማል ሎሚ ንገንጽሎ። መቑሕ ግዝኣት ተንኮል ክፍኣት በዚ መጺኡ። Very untidy. ሕጂ እውን ታሪኽ ካብ ድቃሱ ንነንዎ ኣለና። ጽባቐ ጸጋን ዓሳን ጨውን ዘዕጎጎ ነዊሕ ባሕሪ ፍቕሪ ዶ ጓህሪ? ንዓይ ንዓይ ፍቕሪ ስሙ ንብዓትን ደምን ይገዝሙ። ብላሎ ላሎ ትራየኒ ዶ ይበልና? ብተስፋ ብዊንታ ዝጭበጥ ዝግፈጥ ዛንታ ይኹን ታሪኽ ፍጹም የልቦን ፍጹም። ዘፍቀረ ደም እዩ ዝነስር፣ ታሪኽ እዩ ዝስርስር። ክሳብ ክንድዚ ፍትወት፣ ዕርክነት፣ ምሕዝነት፣ ባሕሪ ዝሐጽኖ፣ ወደብ ዘማእዝኖ ተራ ነገር እዩ። እምቧ። ኣብ ባሕርን ሕጹኡን ምንፋስ ምሕጓስ። ምስትንፋስ ወስኽላ። ምንፋስ ንፋስ እዩ፣ ትንፋስ እዩ። ትንፋስ ሩሕ ኣብዚ ባሕሪ፣ ኣብዚ ምድሪ፣ ኣብዚ ፍትወት፣ ኣብዚ ፍቕሪ፣ ኣብዚ ሓመድ፣ ኣብዚ ጸብሪ። ሰብ ኣለዎ ዓጽሚ፣ ኣሰር ኣለዎ ሸኽሚ፣ ማይ ይመስለኩም ዝጃዕታ። ማዕበል ዕምባባ ቆባር፣ ንጣር ስባር ገለ ኣለዎ ተኣሰር። ኣሰር ተንኪኻኒ ብእውነት፣ ኣሰር ካብ በልካ ክበካ ኣብነት። ንሶም እዞም መናእሰይ ዝዓበዩ ኣሰር፣ ቤተሰብ ኢና ታሪክ ተኣሳሰር። ከላልየካ ሌላ ትማሊ፣ ሰብ ኣይጠፍእን እዩ ይሓድግ እዩ ምስሊ። እዚ ትሪኦ ንወዲ ጎሮም ወዲ እዩ ኣይትዝክሮን ገለ? ወዲ ጎሮም ኣብ ፍሸይ ምራራ ኣብ ምድረ ሰምሃር 77 እምባትካላ ደንጎሎ ክሕረራ። ምስ ሰብ ደናጉ ሰብ ጀብጀብ ጸጉሪ ዓጠምጠም እናሉ ድርፎ ሰጊሮም ክበትኩ ደጎሊ። ተራእየንንካ ኣብ ዘብዘብ ትማሊ። ሃ! ወራሪ ንሰምሃር ውዲት ናይ ግለስቲ ምስ ገዚፍ ሰራዊት ኣጽዋራት ምስ ታንኪ ሓምሽሹ ደርዓመ ኮነ ሓሙኽሽቲ። ሓምሽሹ ደርዓመ ኮነ ሓሙኽሽቲ። ምስዚ ኩሉ ናጽዋር ምስ ትፋሉል ብረት ክንድዚ ምሽባርከ እንታይ ደለኩነት መልሲ። ወዲ ጎሮም ውሩይ ነይሩ ጸሓይ ዘየግርሮ፣ ጅግና ነይሩ ዓቐብ ዘይተሮ። ኣታ እንታይ እየ ዝገብር ዘለኹ ካልእ ትዘክሮ። የዕንተይ ዘጢጡ ንብዓት እናሰዓሮ፣ ክጽብጽብ የታ ጎደሎ ተደመሮ። ወዲ ጎሮም ጨው ወይ ዓሳ እዩ ካብ ክልቲኡ ሓደ፣ ኣብ ሰሊና ኣብቲ ግራት ባሕሪ ዝበደ። ሰሊና! ኣቤት! እወ፣ ሳሊና እዩ ስማ። ብስም ኣቦይ የውፅእላ። ኣባሓጎይ እንተዝህሉስ? ወዲ ጎሮም፣ ኣቦ እዚ መንእሰይ እዩ። ኣባሓጎኣ ነዛ ህፃን። ትብዕ ንበል። ይኣክል ምስትንታን። ይኣክል። ሚዛን ነተኻኽል። ወዲ ጎሮም። ወዲ ጎሮም ዲኻ ዝበልካ ወዲ ጎሮም? ኣስመሮም ጸውዓዮ ሰበሮም፣ ዓዘዞም ስመዮ ሰንቀሮም፣ ኣለኹ ካብ ዝበሉ ተፈጥሮ እናትኮሮም። ነይረ ምስኡ ብቲ ጸሓይ ዋርዋር፣ ነይረ እምበረሚ ማዕዶ ግራር፣ ከደራይ ሕብሪ ምልምል ሰውነት፣ ኣብ ተኹሲ ዝቐይሕ ሕሉፍ ስብእነት። ነይረ፣ ነይረ እታ ምስኡ መሪሐ ክውርወር፣ ጋንትኡ እናኣለየ ክኹደም ኣብ ዓረር፣ ደጎል ጊደኣ ገይራ ጸሓይ ባጽዕ ገሪራ፣ ውግእ ኣንጻር ፋሉል ዓርዒራ መሪራ። ብራህዲ ሙቐት እናቐመደ፣ ብረስኒ መሬት እናነደደ፣ ተኹስን ዳርባን ኣብ ዝባን ምስ ወረደ፣ ኮልበሊሶሎ ንቆራጽነት ምስ ተጻረደ፣ ዝወድቕ ብጻይ ትወድቕ ብጸይቲ እናዛየደ፣ ብንዳ ሚኪኤል ናንዳ ባልበይዝ ይብል ነበረ ወዲ ጎሮም። ይረኣየኒ ንስዓብ ንስዓብ ክብል ኮይኑ ኣብ ማእከሎም። ሓቅኻ፣ ኣየ መትከል፣ ኣየ ንሞት ዘይብገር ፍጡር፣ እኳ ምዕይ ምንቕ ድሕር፣ ህርግድም ኢሉ ኣብ ቅርዓት ሰሊና ጎልጎል ብሰጣሑ፣ ኣብቲ ሓሙኽሽቲ ጨው ማይ ዘጨቀወ ነጉሑ፣ ኣጆና፣ ኣጆና ክብል እናሰጠመ ንታሕቲ፣ ንምዝካር እኳ ይኸብደኒ እቲ ሕሱም መዓልቲ። እወ፣ ኣበደን ኢሉ ይትኩስ ይነክስ፣ ሓደ ድሕሪ ሓደ ጥይቱ ይኽስክስ። ኢዱ ተሃሪሙ ደም ምስ ተበለለ ቀላይ፣ መላእ ሰውነቱ እናተዋሕጠ ብማይ፣ ርእሱ ተሃሪሙ ምስ ተደግመ ካልኣይ፣ ሰጢሙ ብግራት ጨው ሰሊና። እዛ ጋብላ ኣክንዲ ጨው ደም ንደም ኮይና። ብጾተይ፣ ብጾተይ ኣብዚ ኣለዉ ምስዚ ጨው ባሕሪ። ሳእንኦም ኣርምኦም ክሳብ ሎሚ ኣሎ። ፈሓርዎ ምድሪ፣ ፈሓርዎ! ውጻእ መዓት እንድየ መስካሪ። ሰሊና ዓጽረ ሞት ኮንኪ ክትግዕሪ፣ ክትውሕጢ ክንደይ በጽሒ ጎበዝ ተሳባሪ። ነይረ፣ ተረፍ እንድየ ተረፍ ሞት ቀብሪ። ኣብኡ እንድየ ኸይዳ ኢደይ። ኣብዚ ቦታ እዚ እኮ እየ ሰንኪለ። ሃለኒ መዘከሪ። ሰሊና ኢልናኪ። ሰሊና 77 ዕዳ ኣለኪ ግብሪ። ሰሊና! ፈቖዶ ዝንጅሮ፣ ፈቖዶ ጎቦታት፣ ፈቖዶ ሩባታት፣ ፈቖዶ ታባታት፣ ፋሕ ኢሎም ዘለዉ ብጾትና ሰማእታት፣ ንዕኦም ንዝክር። ዝን ኣይንበል ዝን፣ ንፍቕሪ ንዕጓጓ። ፍቕሪ ብጥርሑ የልቦን ይኽፈሎ እዩ ዋጋ። ፍቕሪ ጎሚማ እዩ ዝበልዕ በድራጋ። ዘክርዎ እንዶ ፈራሕ 10 በትሪ ኮይኑ ኢትዮጵያ ማይ ፈርሺኻ ጥራጋ። ንግዚኡ ኣዳናጉያቶ ትኸውን ምትሓዝ ባጽዕ ዕዳጋ። ሽዑ ሻዕብያ ቆልዓ ጭልግዕ ነይሩ ወዲ 7 ንኡስ ለይለይ ገና ዘይኮተተ ዝናሩ ውሑድ ቁጽሪ ጠበንጃ ጥይቱ እምዳድ ይፈልጥዎ እቶም ዓደልቱ። ይኣክል ኣተኣኻኽል እናተባህለ ተመስገን ተኣንጒቱ ብኸረን ነቒሉ ደቀምሓረ ክኣቱ ነፋሲት ሓሊፉ ባጽዕ ከማናቱ እንታይ ነይርዎ እታ ብዘይካ እምነቱ። ወዲት ከረን፣ ወዲት ከረን፣ ወዲት ከሪብ ሳዕል ጀርቤቱ ሓጠር፣ ደቀምሓረ ተድሚር መዓስከር፣ ለዘት ንዳል ቤት ሕበር። ሕልንኡ ስባ ዓቢ ነይሩ ዘይጽንቀቕ ጽንዓቱ፣ ጎልጎል ሰሪና ቆሪጹ ግራር ጠዋለት ከጸናቱ፣ ደሽካ ማሕታ ዝለዓለ ብረቱ፣ ኣርበጂ ኣንጻር ታንኪ ወሲኹ ሓመቱ፣ ዓለም እናሰሓቐቶ ናብ ምጽናቱ፣ ከቢድ ግጥም ኣብ ቁልዕነቱ፣ ተዳረቕ ዝብሉ እናጽመምዎ ክዋጋእ ንኸንቱ። ሓሲቡ ግን፣ ሓሲቡ፣ ልቢ ነይርዎ ዘውፍር ዘእቱ፣ ምዝላቕ ወሲኑ ከዳቕቕ ጸላእቱ፣ ወደብን ባሕርን እናረኣየ ፊቱ፣ ክጉብዝ ኣለኒ ኢሉ ህዝባዊ ከይዱ ናብ ታቦቱ፣ ናብ ሳሕል፣ ናብ እምባ ጽንዓቱ። እወ፣ ካብዚ ባሕሪ ርኢኹም፣ ባሕሪ እዩ ዝኣስረና፣ ባሕሪ ሰንሰለት ናይ ኩሉ መራኸቢ። ዋእ፣ ፍቕሪ እምበር ይኣስረና ፍቕሪ። ድሕሪ ፍቕሪ እዩ ዝንየት ኣብ ባሕሪ። ሌላ፣ ፍቕሪ ተራ ነገር ኣይኮነን እንደማንም ዝግለጽ። ፍቕሪ ኦብጀክት፣ ቁም ነገር ኣለዎ ብበዓል ቤት ከይብለጽ። እወ፣ ፍቕሪ፣ እምነት፣ ሕድሪ ተቐሊባ ሞይቃ ተዳራሪባ፣ ህይወት ትፈታትን ዛሬባ ምዃና ኣስተውዒለ ኣለኹ። ኣነ ኸኣ ሓምስ ሓምስ መጺእኒ ኣሎ፣ ዓሳ ኸኣ ዋይ ክትጥዕም። እወ፣ ኩሉ ናይ ባሕሪ ነገር ጥዑም እዩ፣ እዛ ጓለይ። ኣበይ ዲና ረኺብናኩም? ኣብ ባሕሪ፣ ኣብ ቀላይ እንዲና ዘለና፣ ጨው ዝፈሪ። ኣብ ፍትወት እንዲኹም ዘለኹም፣ ኣብ ፍቕሪ። ፍቕሪ፣ ፍቕሪ፣ ወዚ ፍቕሪ፣ ሰሓቕ የፈልፍል፣ ንብዓት ደም የዛሪ። ነዚ በሊዑ እዩ ኸኣ ዝፈሪ። ረኣይዎ እሞ እዚ ባሕሪ መኣትዎ መዋጽኦ። እወ፣ እዚ ባሕሪ መህረር መደበስ ግንዖ። ባሕሪ፣ እወ ባሕሪ፣ ኣብ 77 ኮይኑ ነጥበ መቐይሮ። ማልሳ ጉልቡብ ክንሸብብ መን ዘይዝክሮ? ህዝባዊ ብሳሕል ድፋዓቱ ሰሪሑ ድሮ፣ ክጉብዝ ክኹትት ከይዱ ናብ ስጭሮ፣ ከቲቱ ኹዒቱ፣ ዛላ እናዛለየ ንኸቢድ ውሕጅ ዓጊቱ፣ ንጸላኢ ብብረቱ ብንብረቱ፣ ብደማ ዓጽሚ ታንክታት ዘሚቱ፣ ብኤማት ዓትዒቱ፣ ኣነን ነይርንን ጸይኑ፣ ከይበቐቐ ጸዓቱ። ብኽነት ነፍሰ ፍትወት በለጽ ገዚቱ፣ በቲ ንሓያላን ዘረብረበ መሪሕነቱ፣ ድሕሪ 13 ዓመት ኣብ 90 ብዓዲ ዒለ ክኣቱ፣ ሓያል ወዲ 20 ዘይብገር በጽሒ ኮይኑ መጺኡ ምስ ዕስለ ታንክታት። ብጾት፣ ኣብዚ ዘለና ገሌና ከቢድ ብረት፣ ገሌና ሓይልታት፣ ገሌና ባሕርያ ዝነበርና ኢና። ንሰለስቲኡ ዘወሃሃደ ስርሒት ኔርናዮ። ፈንቅል፣ ግብሪ ሳሊና ክነቅል። ታንከኛታትና ኸኣ። ባዕለይ ዘይነግረሎም ከ ታንከኛታት ኣርካን ንጸላኢ ዘውጽእዎ ዕርቃን። እወ፣ ኣነ ኣነ ዝብል ፍጡር ንሞት ዝቀዳደም፣ ኣዛዝን ተኣዛዝን ኣብ ታንክ ዝኹደም። ሎምስ ብሓባር ብፋጎት እንተተሰዋእና ሓላል እዩ ጽቡቕ ኢሉ ንሞት ሓባር ዝምርቕ ዘድንቕ ህላወ ዝንዕቕ ኣርቢጂ እናበስዐ ሽንጉላ ጎኒ ታንኪ ብትብዓት ዝወጽእ ከም ትኪ ምስ ሽሾ ታንክታት ገጢሙ ዘርዕም ብተመልከተለይ ታርጌታት ዝድርዕም። ኣበይ ኣሎ ታንከኛ ንሞት ተፋጠጣ ናብ ኣልበይስ ሓራ ኣውጺኡ ስጋለት ተሓንገጣ? ኣበይ ኣሎ መድፍዐኛ ማዕርፎ ኣስመራ ዘርዓደ ብዳርባ ደብዳቡ ዕርድታት ዘንደደ? ኣበይ ኣሎ በዓል ሞርታር ናብ መኣዲ ዘውድቕ ጅግና ወዲ ፈንቅል ኣፍሪሱ ዝንቕንቕ? ኣበይ ኣሎ ሓኔታ መሪሑ ኣምሪሑ ንሞት ዝማጎታ ብርእሰ መስዋእቲ ዝገደፈ ዛንታ? ኣበይ ኣሎ? ከመይ ኢሎም ኣለና ክብሉ? ጅግና መዓስ ኣነ ኣነ ኮይኑ ባህሉ እልቢ ቅያ እናሰርሐ ዝቐርም መቕሊሉ። ንሕና እምበር ንምስክር ዝነበርና ምስኦም፣ ግራር ስጋለት ክኣትዉ ሞት ቅብረት ገሊሆም፣ ኔርና ምስኦም ነይረዎ ብዓሚቑ በሪኹ። ሳሊና ክትሓፍር ግብራ ተመሊኹ፣ ስጋለት ብቕጥና ክተዋጥር መንገዳ ሓሊኹ፣ ኣብቲ ጽበት ኣብቲ ምረት ምስ ታንኪ ክመኩ ርኤ። ርኢና ስለ ናጽነት ክብረት ቀጨው ኢሎም ክደርቁ፣ ሲኔማ ኣይዳ ተዘኪርኒ ደብዳቡ ህልኹ፣ ሃባርም ጠኒኖም ስጋለት ክበትኩ፣ ኣብ ዝባኖም ክዓልብ ዳርባታት ተንቲጉ፣ ብጅመ ሂም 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 ባሕሪ ተዓብሊኹ፣ ዓቕሉ ኸጽብብ ፍጡር ተነኽኒኹ። እኳ ሰገጥ፣ እኳ ሰገጥ ሸዳውን ኣብ መትከል ዝዓርኩ፣ ኣብ ኲናት ዝዓኩ፣ እታ ሓንቲ ትነድድ ካልእ ይውስኹ፣ ስጋለት እምቢላ ጸንፋ ምልምላት ሸሪጉ፣ ማዕጾ ኾይና እንዳበረድ ጀጋኑ ክወድቁ፣ ብኣካል ናብኡ ምስኦም ኣብ ረመጽ ኣለኹ። ስጋለት ያኢ ሓሲባ ክትከውን ሳሊና፣ ኣኻይሽ ደርዲራ እንዳበረድ ኣሚና፣ እንዳበረድ መቓብርያ ሰብ ዝበልዐት ሓመድ፣ እንሆ መዘከርታ ታንክታት ሰቒልናላ መብረድ፣ ኣብ ልዕሊ እምነ በረድ ክዝከር ብወለዶ ግጥመ ተጻረድ። ሩባ ቅንጸላ ዔላ ቃርዋርሕ እንዴ ዘኪረ፣ ሽዕብ ላባ ማይ ኣዋልድ ጸናቢረ፣ ቦጦሎኒ ክፍለ ሰራዊት ዝፈጠሮ ዕምብረ፣ ናይ 0 ሰዓት ዘተንብሀ ወሬ። ኣጋርና ምጽእ፣ ምጽእ፣ ምጽእ ይብለኒ ሕጂ ዝኽርና ፈርፈረ፣ ፈንቅል ከይፍንቅል ወደብ ምስ ሓረረ፣ ድግድግታ ሓሊፉ ክሳድ ሰበረ፣ ጋሕተላይ ተርቲሩ ጽርግያ ዝሓደረ፣ ሓመልማል እንዳ ሓረስታይ ጊሓ ዝተደረ። ጽርግያ ደንጎሎ ዓጽዩ ዝሸጎረ፣ ቦሉስ ቢሮ በንጢሱ ኩበይ ዝሓኾረ፣ ርእሲ ማይ ውዑይ መስተርሆት ዝፈጠረ፣ ክምስክረሉ እየ ሓይልታትና ዓለም ዘስተንከረ። ንስኻ እወ ኣጋርና፣ ኣብቲ ሕነቕ ተሓናነቕ ከይስበር መርሖ፣ ዓንዲ ፈንቅል ባሕሪ ሰረቱ ከይምሖ፣ ዕርዲ ይፈርስ ንእለቱ ትሰርሖ፣ ሰብ ይስሑ ብሒደት ተጽንሖ፣ ብጅመ ህጁም ብተኹሲ ተውግሖ፣ ሓደ እናቐበርካ ነቲ ሓደ ተብጽሖ። እዚ ቦታ ደም ተዘውሖ፣ እዚ መሬት እስኩጆ ዝተንኩሖ፣ ኣብቲ በዚ ሰብ ኣሎ ኣዳም መግቢ ንሓመድ ኣፍልሖ። ንኽብረት ዓደቦ ዝረገፈ ምልዖ፣ ነዛ መሬቱ እዩ ሓሊፉ እሞ፣ እነሀት መሬቱ ትበልዖ። ግራር ከውፅእ ስጋለት ማይ ባሕሪ እናተኹዖ፣ ሰጊርዎ እንዲ ጅግና ዓሳ ኮይኑ እንኩርዖ። ኣሎ ዶ ኣጋርና እምባሕ ዝብላ ንሞት ብትንፋሰ ነፍሲ፣ ከም ጓይላ ዘስቀጥቅጥ ሕቑኡ ኣብ ዝምንጥል ተኹሲ? ኣሎ ዶ? ኣሎ። ንሕና እንተለና ንሱ ኣሎ። ኣሎ። ወሓቃ፣ ኣሎ ኣጋርና ከመይ ዘይህሉ? ማዕጾ ባጽዕ ጊንዳዕ ዘረገጠ ባዕሉ። ግመን ኪፍኪፍታን መሬት እናጨቀወ፣ ታህሰስን ኣግራብን ጉዕዞ እናመንገወ፣ ኣብቲ ሸታሕትሖ ቅድሚት ዝኣተወ፣ ዘይጸዓድ ቅልጽም መንዚዕኻ ዘይጥወ፣ ዘይክማህ ጽንዓት ጠምዚዝካ ዘይልወ፣ ብዳርባን ጥይትን ወትሩ እንዳተቖልወ፣ ማዕጾ ዝረገጠ ግንባር ዝሓለወ፣ እኳ ሓደ ዓስከር ርግጥ ከይኣተወ፣ እንዳ ሓረስታይ ትመስክር እንዳ ቡምባ ክእወ፣ ደንጎሎ ትዛረብ ሬሳ ዝተዘርወ። ንባሕረኛና እውን ከለዓሎ ወዲ ሽዑላ ንጉዕ፣ ብገዳይ ማያታቱ ዝተመልመለ ትርኑዕ፣ ዘመናውያን መራኽብ ምኩራት መሪናይኦም፣ ደቂቕ እንዳተባህለስ ኮረት ቀይርዎም። እሞ ብቲ ጨው ኣብቲ ራህዲ፣ ምስ ጥሜት ምስ ፀሓይ ዘይውዳእ መንገዲ፣ ኣብ ጸጥታ ሓወርዋርታ ብዘይገለ ዕርዲ፣ ንሳሊና ሰጋለት ሕነ ደም ክፈዲ፣ ነይሩ ባሕረኛ ኣብ ፈንቅል ክቐራርም ጉርዲ። ነቲ ገዚፍ ክንዲ እምባ፣ ነቲ ፍንቃቕ ዘይርከቦ ኸበባ፣ ዝሰንጠቐ ባሕረኛ ተጋዳሊ፣ እሞ ብንኡስ ዓቕሚ፣ ናቫል ቤዝ ተገረሚ፣ ግራር ተገረሚ፣ ጥዋለት ተዓዘሚ፣ 77 ሳሊና ዶ መሲልኪ ከም ዓሚ? ክንደይ በጽሒ ጎርዞ ክሸሚ፣ ከም ቅድም መሲልኪ ሎሙ ዶ ኸይትደግሚ? መጺኡሎ ወዲ ባሕሪ ሓርገጽ፣ ማይ ፈርሺሕኻ ዘይሕቆን ዘይጉዝጎጽ። እወ መጺኡ፣ ነቶም ማይ ባሕሪ ኣሚኖም ዝደኣሉ፣ ከረድኦም ባሕሪ ከም ዘይፈልጡ፣ ኣብ ባሕሪ ከም ዘይክእሉ። እወ መጺኡ፣ ብሰናቡ ኣቤት ፍናን ኣቤት ንያት፣ ህርግድም ኢሉ ናብ ባሕሪ ክድምድም ስቅያት። እናተራእይዎ ትማሊ ግራጨው ዝበልዖም፣ ባሕረኛ ኣትዩ ዓርሞሸሽ መራኽብ ክድርምስ ክድርዕም፣ ክንድቶም ስዋኣት፣ ክንድቶም ብጅዋት፣ ክንዲ ክንድኦም ኣትዩ ብጸግዒ ብማእኸል ኣብ ማያት ባሕሪ ጭርጭር ዓበደ ኮይኑ፣ ሰብ ጻዕዳ ኻምቻ ማሪናዮ ነባር ባሕረኛ ተበቲኑ። ኣማን ብኣማን ባሕረኛ ገድሊ ኣርኢኻዮም ነቶም ምኩሓት ጽንዓት እንታይ ምዃኑ ዓቕሊ፣ ኣብ ባሕሪ ኣብቲ ዕርዲ ዘይብሉ ኸውሊ፣ ኣብቲ ሰጣሕ ፀሓይ ተግርሮ ዘይብሉ ኸልካሊ፣ ባሕረኛ ገና ብንኡስካ ብርቃዕ ምቃዕ መሳርሒኻ፣ ስዒርካዮም ንዝተመክሑን ዝተጃህሩ፣ ወደባትካን ባሕርኻን ኣምጺኻዮ ንሓዋሩ። ፈንቅል ፈንቅል ክኸውን ስሙ ዘጸውዖ፣ ስለያ ነይሩ ሃንደሳ ዘስግሮ ዝመርሖ። ሎጂስቲክ ነይሩ ኤምዳድ ስንቂ ዕጥቂ ዓንጊሉ ዘብጽሖ። ሓኪም ነይሩ ምልክት ዘድሕኖ ዘጽንሖ፣ መሪሕ ነይሩ ኣማሚ ብውጥን ዘስርሖ። ህዝቡ ነይሩ ምንጪ ንጸልማት ዘብርሆ። ኩሉ ነይሩ ኣብ ክፍልታት ድሕሪ መስመር፣ ጸዓቱ ዝመጠወ ፈንቅል ፈንቂሉ ብዓወት ክሳገር። ሳላ ሕብረት ሕድሕድ ጽርግያ ባጽዕ ፍጹም ከይተርሖ፣ ደቀምሓረ ሓሊፉ ናጽነት ኣወጆ። ደጊም ብባሕሪ እኛን የእኛን የልቦን ዘግድዕ ዘዳዲ፣ ባሕሪ ናትና'ዩ ብግዲ ብውዲ። ስለ ዘፍቀርና ኢና ከፊልና ጓል ይኹን ወዲ፣ ብደም እዩ መጺኡ ዝፋን ዝሃገር ዝተመርጸ ዘውዲ። ብልክዕ በሪህለይ። ባሕሪ ፍቕሪ እዩ ጓህሪ ብሉጻት ዝሓሪ፣ ምስጢር ናይ ፍቕርና ኣብ ዝደንደስ ጸንፊ፣ ሕጽኖት ባህታና ባሕሪ እዩ ቁልፊ። ኢሂ ደኣ ተረዲእና፣ ዋጋ እዚ ሓጎስ ደስደስ፣ ዋጋ እዚ ንፋስ ፈሽፈሽ፣ ዋጋ እዚ ጽባቐ መስመስ። ደምና ረሃጽና፣ ንብዓትና ምራቕና፣ ዝሕወስ ናብ ባሕሪ፣ ንሱ ፍቕሪ፣ ንሱ መመቀሪ። ፍቕሪ ፍቕሪ፣ ዓባየይ ከኣ ኩሉ ግዜ ተፋቐሩ እያ ትብል። እዛ ፍቕርስ እምባእ፣ ንስኹም ከ ትፋቐሩ ዶ? እሂናይ ደኣ፣ ኣቦኽን ኣዴኽን ተፋቒሮም ንዓኺ ወሊዶም። ንሕና ድማ ሳላ ዝተፋቐርና ንፈንቅል ወሊድና። ርኢኹም፣ ፍቕርን ዓወትን መካይድቲ እዮም። ባሕሪ ኸኣ ፌርማታ። ንሕና እውን ቀለቤት ፌርማታ ክቕጽል እቲ ዛንታ። እዚ ባሕሪ ተነውኒዉ ተሓቒኑ፣ ፍቕሪ ጽዕዩ ልክዐ ኮይኑ። ፍቕሪ ካብ ፌርማታ ንደሓር፣ ንጽባሕ ዘውርስ ዘበግስ፣ ዘዘክር ዘተንስእ፣ ምልኣት ታሪኹ ኣጽጊቡ ዘጉስዕ ክኸውን፣ ንሕና እውን ኣለና። ኣለና ንኡሳት፣ ኣለና ብጉሳት፣ ኣለና ዕጉሳት። እወ ኣለና። ኣብዚ ባሕሪ፣ ኣብዚ ምድሪ፣ ኣብዚ ውርሲ፣ ኣብዚ ሕድሪ፣ ኣብዚ ፍትወት፣ ኣብዚ ፍቕሪ ኣለና። ነቲ ጩራ ናይ ምሉእ ብርሃን ፈንቅል ቦግትኡ ባንኡ ምእንቲ ክቕጽል። ብርግጽ በሉ፣ ፍቕርኹም ከይዕንቀፍ ንኺድ ናብ ባሕሪ ንሓንብስ ብፍቕሪ። ዋ፣ ኣበይ ደኣ ኣላ ሳሊና? ሳሊና! እውይ፣ እውይ፣ ኣነ ጓለይ! ሳሊና ጓለይ! እውይ፣ ኣነ! እስከ ሓንሳብ ህድእ ንበል። ኣብ ገምገም ባሕሪ እንድያ ዘላ። እምባሕ! ተጻዊታትልና። በሉ፣ ኩልና ንኺድ ናብ ባሕሪ። ኪዱ በሉ። ንስኻ ኸኣ ንዓና ሓንብስ ምሳና። ፍትውተይ፣ ንስኺ መሓውረይ ኣብ ግዜ ምሕንባስ፣ ንስኺ ሓጎሰይ ኣብ ግዜ ምንፋስ፣ ንዓኺ ክብል እንድየ ከምዚ ኮይነ። መጻኢ ኣባኺ ኣሎ ንልበይ ዘቕሰነ። ንኺድ ጥራሕ፣ ባሕረኛ ምራሕ። እዋእ፣ ንዓናይ እንዶ፣ ንዓናይ ምሳና። ኣይ፣ ኣይ፣ ሕራይ በል እዛ ጓለይ፣ ሕራይ። እዚ እዩ ዝተሰፈናሉ ቅጥኒ፣ ኣብ ሓደ መፍተል ዝተጠመቑኒ። እቲ ማዕበል ፈሲሱ ምስ ነብዔ፣ ባሕሪ ኣስተንፊሱ ምስ ጎስዔ፣ ገፈል ጉላል ጽላል ዓጽምና እናገፍዔ፣ ይፈታተነና ስጋናን ፍንጫልናን ናብ ፊትና እናምጽኤ። እዚ ርዝነት ዋጋ ሰብ ዝበልዐ ጸጋ፣ ቀይሕ ኢሎሞ እንድዮም ብቐደሙ ቀይሕ ባሕሪ ላጋ፣ ጨው ዝምስርሕ ግራትከ ደልዩ ዶ እታ ስጋ? ኣብዚ ክልተ መድረኽ ባጽዕ ሞት ቅብጸት ሸንጊጋ፣ ከምቲ ስማ ምጽዋዕ ጌራቶ ዕዳጋ፣ ምጽውዋዕ ዋጭ ዋጭ ጨቕጨቕ ጅም ጅም ክንዲ እቲ ሽም። ሰብዛ ምድሪ ቀጢኑን ጨውን ተርቲሮም ክበትኩ፣ ምእንቲ ክብረት ዓደቦ ከምዕጻው ክተኩ ርኢና፣ ርኢና። ወዮ ትኪ ሓደው ንህቢ ብርብር መዓር ክቑርቁር፣ ሓደው ቢዓ ዓይኒ የዕውር፣ ጥንቅቕ ኢልካ ትረግጾ እምበር እዩ መቓብር። ስለዚ ፈሓርዎ፣ ፈሓሩ፣ ወርቂ ኣልማዝ ክትምእርሩ ፈሓሩ። ፈሓሩ? ባባ፣ ዓንተወይስ ኩላትኩም ፈሓሩ፣ ፈሓሩ ትብሉ ነይርኩም። እንተፊሕና ነባሓጎይ ዶ ንረኽቦ? ኣባሓጎይ፣ ስለምንታይ ኣብ ዓመተይ ኣይመጻእካን ኢለ ከዛርቦ። ኣቦኽስ ዓሞት እንድዩ። ሎሚ ዓመትኪ፣ ዓመት ስርሒት፣ ዓመት ፈንቅል። እዚ በዓል እኮ ንስጋለትን ሳሊናን እዩ ዘጠቓልል። ታሪኽ እዩ ዓመትክን ዓመቱን ዘብዕሎ፣ ህንጸትን ሓደራን እዩ ንፈንቅል ዝቐጽሎ። እዚ ነዊሕ ገማግም ጭር ኢሉ ጸጥታ ክዓስሎ፣ ዛንታ ሰዓርን ተሰዓርን እናተኾልኮሎ፣ ጸሓይ ኣብ ወደብ ኣብ ባሕሪ ብርሃና ክትሰድድ ተስፋ ኣሎ። ተስፋኺ ተስፋ መጻኢ፣ ተስፋኺ ተስፋ ወለዶ። ዘይንዓኺ ንጽባሕ ኢና ኣብ ባሕሪ ዝወደቕና ኣብ ዓውዶ ዓውዶ። ኣጆኺ፣ እዚ ምድርኺ፣ እዚ ባሕርኺ። ሕራይ፣ ኣነ ኸኣ ነፊዐ ተማሂረ ነዚ ኹሉ ከጸብቖ እየ። ኣጆኹም ተሓጎሱ። ጓለይ፣ ሓጎስ ይሃብኪ። ስም ከይደገመ፣ ስርሒቱ ከይተገመ ዝነበረን ዝነብርን ፈንቅል እዩ ስምኪ። ረኣዮ እሞ እዚ ኹሉ ህንጸት፣ ኣብ ተስፋ ዝቖረጸ ቅብጸት፣ እቲ ጮራ ይበርህ እዩ ዘሎ ይበርህ፣ ብዘይውዳእ ብርሃን ክመልእ። ሓባሪ ማሕታ ብማዕዶ፣ ድምፂ መዳፍዕ ክብሕቶ፣ ኣጅብ ደጎሊ ምስ ፎርቶ፣ መዓስከር ኮይነ ንንኩቶ። ወቒዕካያ እምበር ታሽቶ፣ ሊላይ ዘቢጥካያ እምበር ታሽቶ። ኣካልካ ነይሩ መድፍዐኛ፣ ጽቡቕ ዝንጽር ታንከኛ፣ ማሕታ ቀዲዑ ናብ ነፈርቲ፣ ኦራላት ነይረን ሰዓብቲ፣ ኦራላት ነይረን ሰዓብቲ፣ ኣየ ጉባጥዒት ወረቲ። ኣብ ማእከል ገርጉሱ፣ ኣየ ናብ ሳሊና።